点点点。ክቡራት ተኸታተልቲ መደባት ሳተላይት ቴሌቪዥን ኤሪሳት ከመይ ትኾኑ ኣብ ዝሓለፈ ህልኽ ምስ እምነታት ዝብል መደብ ቀዳማይ ክፋሉ ኣቕሪብናልኩም ምንባርና ዝዝከር እዩ። ንሎም ምንባር ካልኣይ ክፋሉ እንሆ ንምክትታሉ ብኽብሪ ንዕድም። ቲበት ቲበት ኣብ ምዕራባዊ ሸነኽ ምብራቕ ኤስያ ትርከብ ሃገር እያ። ብዙሓት ዓሌታት ድማ ኣብ ውሽጣ ተሓቁፍ። እዚ ሃገር ኣቐዲማ ናፃ ሃገር ዝነበረት ኮይና ኣብ 1951 ግን ቻይና ወሪራ ሒዛታ። ካብ ሽዑ ጀሚራ ክሳብ ሕጂ ድማ ኣብ ትሕቲ ምምሕዳራ ትርከብ። እሳ ካብ ዓለም እታ ዝበረኸት ቦታ እያ። ናይ መሬት ናሕሲ ተባሂላ ድማ ትፅዋዕ። እቲ ካብ ኩሉ ዓለም ዝነውሐ እምባ ኤቨረስት እውን ኣብ ዝባውንታ እዩ ተደኩኑ ዘሎ። ኣብዚ ሃገር እቲ ዓብላሊ ሃይማኖት ቡድሂዝም ኮይኑ ውሑዳት ኣስላምን ክርስትያንን እውን ኣለዋ። ደላይላማ ላዕለዋይ መራሒ ሃይማኖት ናይቲ ሃገር ኮይኑ ክሳብ እቲ ቻይና ኣብ 1959 ምሉእ ብምሉእ ትቆፃፀራ ንስኡ ላዕለዋይ መንፈሳውን ፖለቲካውን መራሒ ኣነይሩ። ምልዕዓል ቲበታውያን። ቲበት ምስ ቻይና ንነዊሕ ዘመናት ኣታውን ወፃእን ዝምድና ነይርዋ። ሓንሳብ ተቃራኒት፣ ሓንሳብ ብመሓዛ፣ ሓንሳብ ትሕወስ፣ ሓንሳብ ድማ ናፃ ሃገር ትኸውን ነይራ። ኣብ 1912 ግን ፈፂማ ናፃ ሃገር ኮነት። እቲ ንሰለስተ ዓመት ናብ ህንዲ ተሰዲዱ ዝነበረ መበል 13 መራሒኣ ደላይላማ ድማ ዓዱ ተመልሰ። ክሳብ ኣብ 1933 ዝመውት ድማ ነታ ሃገር ኣመሓደራ። ኣብ መጀመርያ ዓመታት ናይ 1900 ቻይና ንኻልኦት ሃገራት ወሪራ ክትሕዘሉ ኣብ እትኽእል ቁመና ኣይነበረትን። ብፍላይ ካብ 1916 ክሳብ 1938 ኣብ ዝነበረ ግዜ መንግስቲ ፈሪስዋ ብዝተፈላለዩ ሸፋቱ እያ ትመሓደር ነይራ። ስርዓት ጠፊኡ እታ ሃገር ነብሳ ምእር ናብ ሲኢና ነበረት። እታ ካልኦት ሃገራት ብምውራር እትፍለጥ ዝነበረት ሃገር ድማ ብጃፓን ተወረት። ማንቹሪያ ዝበሃል ናይ ግዝኣታ ድማ ተታሕዘ። ክሳብ ካልኣይ ኩናት ዓለም ዝውዳእ ማለት ኣብ 1949 ድማ ማሲና ነበረት። ቻይና ምስ ነብሳን ጃፓንን ኣብ ህውከት ተጸሚዳትሉ ኣብ ዝነበረት ግዜ ቲበት ዕረፍቲ ረኺባ ዝተረጋግአ መንግስትን ሃገርን ትመርሕ ነይራ። ምልላይ ደላይላማ። ኣብ 1933 እቲ ዝነበረ መበል 13 ደላይላማ ዓሪፉ። ከም ኣረኣያ እምነት ቡድሂዝም ቲቤታውያን እቲ ዝሞተ ደላይላማ ካልእ ሰብ ኮይኑ እዩ ዝምለስ፣ እቲ ዝተወልደ ድማ ደልዮም ክረኽብዎ ነይርዎም። እቲ ምድላይ በቶም ምኩራት ፈለስቲኡ ዝካየድ ኣየናይ ቆልዓ ኮይኑ ከምዝተመልሰ ንክደልይዎ ድማ ሃሰው ክብሉ ጀመሩ። ነቲ ሬሳ ምስ ተመልከትዎ ርእሱ ናብ ደቡብ እዩ ኣቕኒዑ ነይሩ። ድሓር ግን ድሕሪ ቕሩብ መዓልታት ናብ ምብራቕ ቀኒኑ። ከምኡውን ኣብ ሰሜናዊ ምብራቕ ናይታ ሬሳ ተታሒዙላ ዝነበረ መቓብር ብዓይነቱ ፍልይ ዝበለ ቃንጢሻ በቖለ። ስለዚ ብመሰረት እቲ ዝተረኽበ ኣንፈት እቲ ዝተወልደ ደላይላማ ኣብ ሰሜናዊ ምብራቕ ቲበቲ ተወሊዱ ክኸውን ኣለዎ ኢሎም ገመቱ። ድሕርዚ እቶም ፈለስቲ ንኸረጋግፁ ናብታ ልሁመይላጾ ዝተባህለት ቀላይ ከዱ። እዛ ቀላይ ቅድስቲ ቀላይ ኮይና ኩሉ ግዜ እቲ ዝተወልደ ደላይላማ ኣበይ ከም ዘሎ ዝሕብር ምልክታት እትህብ እያ ተባሂላ እያ ትእመን። ብጀካ እቶም ፈለስቲ ግን ማንም ካልእ ሰብ ነቲ ምልክታት ክርድኦ ኣይክእልን። ኣብ መወዳእታ ሓንቲ ደክሃም ዝተባህለት ወረዳ ንኩሉ እቲ ምልክታት እተማልእ ኮይና ጸኒሓ። ከምኡ ድማ ለሃሞ ድሆንዱብ ዝተባህለ ወዲ 2 ዓመት ቆልዓ ልክዕ ኣብታ ደላይላማ ዝሞተላ መዓልቲ ዝተወልደ ምዃኑ ተረጋጊጹ። እቶም ፈለስቲ ኸኣ ነቲ ህፃን ረኺብናዮ በሉ። ደላይላማ ዝጥቀመሉ ዝነበረ ንብረት ድማ ኣርኣይዎ። እንተዘኪርዎም ብርግጽ እቲ ዳግማይ ዝተወልደ እሱ እዩ በሉ። ብዝኾነ እቲ ቆልዓ ኣቐዲሙ ንብረቱ ዝነበረ ዕንቂ፣ ከበሮን ምርኩስን ኣላለየ። እቲ ዳግማይ ዝተወልደ ደላይላማ ንሱ ምዃኑ ድማ ተፈልጠ። እዚ ኣብ ላዕሊ ዝረኣናዮ ዛንታ ናይቲ ኣብ 1937 ወዲ 2 ዓመት ህፃን ዝነበረ ናይ ሕጂ ዘሎ ደላይላማ እዩ። ኣብ 1950 ወዲ 15 ዓመት ምስኮነ ድማ ሸምዎ። ቻይና ናብ ቲበት ተቋመት። ቻይና ድሕርቲ ኣብ ዘበነ መሳፍንቲ ዘጋጠማ ከቢድ ህውከት ኣብ ኢድ ማኦ ወደቐት። ሰውራዊ ማኦ ዘዶንግ መራሒ ናይቲ ሃገር ኮነ። ካብቲ ዝነበረቶ ድማ ብመጠኑ ተረጋግአት። ኣብ 1951 ከዓ ማኦ ዓይኑ ናብ ቲበት ኣዞረ።
ነዛ ኣብ ትሕቲ መግዛእቲ ደላይ ላማ ዘለ ሃገር ሓራውፂአ ኣብ ትሕቲ ግዝኣተይ ክእትዋ እየ እንዳበለ ድማ ኣወጀ ኣይጸንሐን ነቲ ድኹም ወተሃደራዊ ዓቕሚ ቲበት ኣብ ውሽጢ ኽልተ ሰሙን ብምልምሳስ ነቲ ሃገር ተቆጻጸራ ንመራሕቲ እቲ ሃገር ኣገዲዱ ኸዓ 12 ነጥብታት ዝሓዘ ውዕል ኣፈረማ ድሓር ግን ቻይና እነቲ ውዕል ክሒዳቶ እያ ገለ ካብቲ ውዕላት መሬት ናይ ሓባር ክኸውን ቲበታውያን ድማ ብሓደ ኮይኖም ክሓርስዎን ዝተረኸበ እቶት ድማ ብማዕረ ክመቐልዎን ዝብል እዩ ነይሩ እንተኾነ ከምቲ ዝተሰማምዕዎ ኣይገበሩን ንዝበዝሕ ካብቲ ዝተረኸበ እቶት ናብ ቻይና ኣእተውዎ ኣብ ቲበት ድማ ከቢድ ጥሜት ኮነ እቲ በደል እንዳኸበደ ምስ ከደን ብዙሓት ሓረስቶት መሬቶም ምስተሓድጉን መሬት ኣልባ ዘዝኾነ መሳርያ ልዓለ ኣብ ሰነ 1956 ከዓ ኣምዶን ካምን ዝተባህሉ ዓሌታት ቲበት መሳርያ ልዒሎም ክዋግኡ ጀመሩ እቶም ህዝቢ ኸዓ ተወዳዲቦም ውግእ ኸፈቱ ንቻይና ኸዓ እቲ ውዳበን ጥንካረቶም ተዋጋእትን ብድሆ ኾና ሓረስቶት ክሳብ ክንዲዚ ጸኒዖም ዝምክቱኒ ዘለዉ ብሓገዝ ናይዞም ፈለስቲ እዩ ብምባል ማኦነቶም መራሕቲ ሃይማኖት ተማዓቶም ኣተሓሕዛ ድማ ኣኸረረሎም ኣብ 1956 ደላይ ላማ ናብ ህንድ በጽሐ ኣብቲ ሃገር ድማ ፖለቲካዊ ዕቑባ ሓተተ ነህሩ ናይ ሽዑ ቀዳማይ ሚኒስተር ህንዲ ዓድኻ ተትምለስ ይሓይሽ ኢሉ ኣማኺርዎ ነይሩ ኣብ 1958 ቁፅሪ ተቓለስቲ ቲቤታውያን ናብ 80,000 በጽሐ መንግስቲ ደላይ ላማ ድማ እቲ ኩናት ደው ክብል ዘሰማምዑ ሽማግለታት ናብቶም ተቓለስቲ ልኢኹ እንተኾነ እቶም ተቓለስቲ ነቶም ዝተለኣኹ ሽማግለታት እቲ ቓልሲ ትኽክል ምዃኑ ኣእሚኖሞም ተጸንበርዎም ድማ ብድሕርዚ ኣዝዮም ዓበይትን ኣገደስትን መራሕቲ ሃይማኖት ክጠፍኡ ጀሚሮም ህዝብን ደላይ ላማን ድማ በቲ ኹነት ተሻቐሉ ኣብ 10 መጋቢት 1959 ኣብ ርእሰ ከተማ ቲበት ዝነበሩ ሰራዊት ቻይና ደላይ ላማ ናብቲ መዓስከር መጺኡ ድራማ ኽርኢ ዓደምዎ ህዝቢ ቲቤት ግን እዚ ዕድመ ተንኰል ምዃኑ በርሃሉ ደላይ ላማ ኸይጭወ ንኽከላኸልሉ ድማ ወሰነ ኣብታ መዓልቲ ጥራሕ 300,000 ዝኸውን ህዝቢ ናብ ከተማ ፈሰሰ ንመንበሪ ገዛ ደላይ ላማ ኸቢቦም ድማ ሓለውዎ ንብዙሕ መዓልታት ድማ ኣብ ዙሪኡ ጸንሑ ቻይና ካብ ቲቤት ጠቕሊላ ንኽትወፅእ ድማ ጸውዑ ብኽልቲኡ ወገን ንኹናት ምድላው ኮነ ኣብ መንጎዚ ደላይ ላማ ነቲ ህዝቢ ገገዝኡ ክኸይድ ጸውዖ ብድሕርዚ ሰራዊት ቻይና መሳርያታቱ ናብ መንበሪ ገዛ ደላይ ላማ ኣቕንዐ ስለዚ ሰራዊት ቲቤት ንደላይ ላማ ካብታ ኸተማ ኣስሊኾም ከውፅእዎ ተሰማምዑ ብኣኽራናት ሂማልያ ገይሮም ድማ ድሕሪ ናይ 14 መዓልቲ ጉዕዞ ናብ ህንዲ ኣእተውዎ ቻይናውያን ከዓ ድሕሪ 2 መዓልቲ ናይቲ ጉዕዞ ንገዛ ደላይ ላማ መድፍዕ ተኪሶም ሃረምዎ ድሕርዚ ኣብ 19 መጋቢት 1959 ቲቤታውያን ብወግዒ ኩናት ኣንጻር ቻይና ጀሚሮም ሰራዊት ቲቤቲ ከዓ ብትብዓት ተዋግአ ሰራዊት ቻይና ግን ኣዝዩ ብዙሕ ከምኡውን ዘመናዊ ኣጽዋር ዝዓጠቐ ብምንባሩ ከሰልንፎም ግድን ኮነ እቲ ኩናት 2 መዓልቲ ወሲዱ ኣብ ውሽጢ እዚ ግዜ እዚ ከዓ ገዛ ደላይ ላማ ልዕሊ 800 ኣጽዋር ዓሊምዎ ቁፅሮም ዘይተፈልጡ ሰባት ድማ ሞቱ ኣድባራት ተቓጺሎምን ተዘሪፎምን ኣዝዩ ብዙሕ ጥንታዊ መጻሕፍቲ ሃይማኖት ከዓ ኣብ ጎደና ተደርዲሩ ተቓጸለ ንዅሎም ሓለውቲ ደላይ ላማ ድማ ኣኪቦም ሰሪዖም ረሸንዎም ብጠቕላላ ድማ 87,000 ቲቤታውያን ተቐትሉ ከባቢ 80,000 ዝኸውን ህዝቢ ድማ ናብ ጎረባብቲ ሃገራት ተሰደ ብድሕርዚ ቻይና ኣብ ቲቤት ዝነበራ ኣተሓሕዛ እንዳኽረረቶ ኸደት ሃን ዝበሃሉ ዓሌት ካብ ካልእ ቦታ ኣምጺኣ ድማ ኣብ ቲቤት ኣስፈረቶም ቁፅሮም ኣዝዩ ኽበዝሕ ብምሕጋዝ ድማ ንሳቶም ዓብለልቲ ኸም ዝኾኑ ገበረት ኣብዚ ግዜ እዚ ደላይ ላማ ኣብ ስደት ማለት ህንዲ እዩ ዘሎ ኣብቲ ዘለዎ ቦታ ኾይኑ ድማ መንግስቲ ኣብ ደገ መስሪቱ ይርከብ ኣብ ዓድን ስደትን ዘለዉ ህዝቢ ቲቤት ጠርናፊኦም ደላይ ላማ እዩ ነታ ቻይና ንሃገሮም ውሪራ ዝሓዘትላ መዓልቲ ዓመት ዓመት ይዝክርዋ በቲ ኣጋጣሚ ድማ ኩሉ ግዜ ዕግርግር ኣሎ መጻኢ ዕድል ደላይ ላማ እዚ ሕጂ ዘሎ ደላይ ላማ ዕድመ ደፊኡ እዩ ስለዚ ጉዳይ ተካኢኡ ካብ ሕጂ ጀሚሩ ክሕሰበሉ ግድን ይኸውን ህዝቢ ቲቤት ከምቲ ያትኡን ልምዱን ባዕሉ ዶ ይመርጽ ይኸውን ዋላስ ቻይና ነቲ ህዝቢ ጓዓፂፃ ናተይ ትብሎ መንግስቲ ባዕላ ተቐምጠሉ ትኸውን ብሕጂ ዝረአ ጉዳይ እዩ ቻይና ነቲ ሃገር ካብ ዝተቆፃፀረታ ግዜ ጀሚራ ንዓኣ ዝሰማማዕ ደላይ ላማ ንምርቋሕ ነዊሕ ግዜ ሰሪሓ እያ
نتوم شوعات مليون زغلو تيبتاويان كل جزية مسليتهم يا ناب مناسي زعلمة استفلالية سلطاناتاتهم تقبر ازي دماء اتهاجر بهلال لمدان كي تتقص اتدحرواي ولدو مستقداماي كي فلالي زفرهيو تشاينا ولا ازغلو انتقبرت ان تيبت اب تحت قطط راعي اتياه كتملكاي كالتن دلاي لاما ولا وناب سدت تسفر نخلو اب عدن سدت نزلو تيبتاوي حقفو بمحاز مغرب كلي اوالو تيبتاويان باتي بهلو من لمدومن دلاي لاما نمركاب كتعرو كلو تشايناويان دماء نتيبت ቋጣጠሩሉ ደላይላማ አብ ምርካብ ተጸሚሎም አለው ገለገለ ሰባት ክልተ ደላይላማ ኸሉ ይሆልዮም ዝብሉውን አለው እተሐደ በደላይላማ ዝምረጽ ኸውን ከሎ እተሐደ ድማ በመንግስት ቻይና ብዙኾነ እዚ ሕጅ ዘሎ ደላይላማ አብ 1992 ሽልማት ሰላም ኖቤል ወሲዲዩ ንሱ በመብዛቱ ህዝብ ዓለም ፍሉጥዩ በቲ ቀጻሊ ዝህቦ አስተምሮታትን ብዙሕ ሰብ ናይ ቡድሃ ትምህርቲ እንታይ ከም ዝመስል ክርዳእ ክኢሉሎ ابو ام باركس كبرات تغطى تلتي مدبات ساتلايت تلفزيون اريسات ازي ابكر تخفال زقرمنا لكم مدب نزيز تغطى تلكم مو يمثل نيرو نزل لكم حساب يخون رئيتو بتلمود ادراش شناخت لأخلنا تخوليكم كساب بخالي مدب نراخب كساب شعو سسنايو نمني لكم Yeah.